እግዚአብሔር ይመስገን ታርእስተይ መንፈሳዊ ስልጣንን መእዛዝን ዝብል እግዚአብሔር ባረኽ መጀመርያ እቲ ስልጣን ክንሪና ድሓር ድማ መእዛዝ ካብ መእዛዙን ናብ እሙን ምዃን ድማ ክንሪና እግዚአብሔር አምላኽ ተመስገነ ይሁን ኣብ ሮሜ 13 ካብ 1 ክሳብ 7 መእተዊ ናይ ቃል መንት ኮነና ምንጭ ሁሉ ስልጣን እግዚአብሔር እዩ ምንጭ ሁሉ ስልጣን ሲ እግዚአብሔር አምላኽ ተመስገነ ይሁን አምላኽ ይባረኽ ኩሉ ድማ ስልጣን ዝኾነ መራሕቲ ዝኾኑ ኩሉ ካብ እግዚአብሔር አምላኽ ተመስገነ እንተ እግዚአብሔር እንተ ንጽቡቅ ተቀመሎም ዲዩ ንመዕረይ ዲዩ ካብ እግዚአብሔር ዘይኮነስ የለን እግዚአብሔር ዘይፈልጦ እግዚአብሔር ዘይፈቀዶሲ ወላ ሓንቲ ነገር ኣይከውንን እዩ እግዚአብሔር ይመስገን ልዕሊ ኩሉ ኣብ ቆሎሲ 1:16 ከዓ ኩሉ ዝፋናትን ጎይትነትን ሽሞታትን ብኡን ንዑን ጎይታ ኢየሱስ ክርስቶስ እንታይ ዝኾነ ዝተፈጠረ እግዚአብሔር አምላኽ ተመስገነ ይሁን ስለዚ አምላኽ ይባረኽ መእዛዝ ክንብል ከለና ናይ ኩሉ መእዛዚ ዋና አርአያ ኮነና ዝኽእልሲ ጎይታ ኢየሱስ ክርስቶስ እዩ አምላኽ ይባረኽ ኣብ ፊልጵ 2 ካብ 5 ክሳብ 11 ዋላ እንተበምኩቦሲ ጎይታ አምላኽ ነሱ ከም አምላኽነቱ ከም ምንዛዕ ከይርአየ ትዕት ኢሉ ርእሱ ኣዋሪዱ ክሳብ ሞት እንታይ ኮነ ተኣዘዘ ይብለና እግዚአብሔር ይመስገን እንደገና እውን አምላኽ ይባረኽ ኣብ ዕብራውያን ይዛረብ ጎይታ ይባረኽ ስሊውን ክንሪና እግዚአብሔር ይመስገን ስለዚ አርአያ ዝኾነና ጎይታ ኢየሱስ ክርስቶስ እዩ ፓስተር ዕብራውያን 5 ከተንበለ ካብ 7 ክሳብ 10 5 معرف حموشته خاب شو عاد تغصب عسرته تعال تغاف نحن نفلتينا فيليب خلته خاب حموشته تغصب عسرته بعدنا هنا ببانا غنيا إبراهيم حموشته خاب شو عاد تغصب عسرته سلازي زيابير مسكن نايم إزاز أرأز غننا ويتا إبراهيم حموشته خاب شو عاد تغصب عسرته يا نسو بزمن سنو خلو عويات نبعات نابتي خمط كيحنو زكالو صلاة الميلان أقربين بزعبان أملاق مفهوم مستسمعن ودي بقاق نفسه باتي تسكي سكيات نزاز تماري كما عارف مكان سدق بأملاق مكانات تسميم تتصور مستونها متوم زنزاز وزبولو كلهم من هذا العالم مدحانهم بغنيات زابير مسكن أبزخ أنتنا بسك آياتو سي مأزاز كم تعزز رأيه بتخلو تساوي بتخلو حالفوسي قلت يا سكرسوس تحتي له أزاز كله يناريو سلزي فور بيلد ناتنا وانا ماني مالسه قلت يا سكرسوس سلزي እግዚአብሔር مسكن أما أزاز دحار كنرينا እግዚአብሔር مسكن أما أزاز لما دحريو برخت كم زولو نريو مأزاز كلمتي سلطان كنريو خلنا እግዚአብሔር سلطان غيرولو مرحتي غيرولو እግዚአብሔር ናይ ሃገር መራሕቲ ናይ ዓዲ መራሕቲ ናይ ቤተ ክርስቲያን መራሕቲ ስርዓትሲ ገይሩሎ እግዚአብሔር አምላኽ ተመስገነ ይሁን ስለዚ ዋላ ኣብ ስራሕናሲ ንሓለፍትና ክንእዘዝ ከም ዘለና ንጎይታ ኢልኩም ትእዘዙ ከም ዘለኹምሲ ግበርዎ ብገጽ ርአ ዘይኮነሲ ክንእዘዝ ከም ዘለናውን ይነግረና ኣብ ፋሚሊውን ኣቦ ኣደ ቆልዑ ከዓ ደረጃ ኣሎ እግዚአብሔር ይመስገን ከም ጽቡቅ ገይሩ ከዓ ይነግረና ክንሪና እግዚአብሔር ይመስገን مأزاز أب سدرا بيت سلطان أولد سلطان أب عبيت حواتك أب عبيت بيت سبكا زعبيوها إزاز سلطان سلازلهم كن إزاز كم زلنا قال أملاخ ينقرنا أب قولسي سلسته كاب 10 شمون تخساب 10 دحرينا أتم سبوت أنستكم أفكروا أتنا نستدما سبوت كن تايقبرا تأززا أتم قول عدما سدراهم تايقبروا تأززوا أتم سدرا دما نقول عدما سايتبروهم أي تمارروم زبلسي سرعات غيرنا له أملاخ ناسي ناي سرعات أملاخي أب سماي سرعات زلو يحواتي بسرعات أبز دما أملاخ أنا سرعات حيزنا له زابير أملاخ أب جرمنسي حقي زغلو 5 مليون 8 مليون دي ولا 9 مليون سي لمن تايسب بسلام آتي بسلام وصالو حقي عزوي سرعات عزوي سلازي بدحريو جن كابت سرعات ندوت إيها جن كابت حق تتعيسكا جن بدحريو زمت أكا نجر اشتراف له مأسارون له مالتي كسب نفسها ون كتبلون تخيلها سلازي كله عالمون بسرعات بخستين تخيل الله
ስለዚህ እግዚአብሔር ይመስገን ንሕና ግዳ ደቂ ጎይታ ንሕና ግዳ ቃል ኣምላኽ ንፈልጥ ንሕና ግዳ እቲ ኣርኣያ ዝኾነና ጎይታ ጎይቶት ኢየሱስ ንሱ እኳ ክሳብ ሞት ተኣዘዘ ዝብለና እዚ ንሕና ክንእዘዝ ድማ በረኸት እዩ ኣሕዋተይ ስለዚ ኣብ ምእዛዝ በረኸት ኣሎ ኣብ ኢሳያስ 1 ካብ 19 ክሳብ 20 ከተንብቦ ትኽእሉ ኢኹም እግዚአብሔር ይመስገን ዋላ ኣነ ከንብበ እግዚአብሔር ይባረኽ ኢሳያስ ምዕራፍ 1 ካብ 19 ክሳብ 20 ሕጂ ናባና እዩ ዝመጽእ ዘሎ እግዚአብሔር ይመስገን ናይ ዓለም ርኢና ኢና ኣባና ድማ ሕራይ እንተበልኩም እንተ ተኣዘዝኩም ሲ ጣዕሚ እታ ምድሪ ክትበልዑ ኢኹም ግናኸ እንተ ኣበይኹም እንተ ዓለኹም ግን ኣፍ እግዚአብሔር ተዛሪባሞ ብሰይፍ ክትዋሓጡ ኢኹም ይብል ማለት እዩ ስለዚ ሕራይ እንተልና ንዓና ይዝሕሸና ክንእዘዝ ከለና በረኸት ብኡ መጠን እዩ ዝኽፈተልና እግዚአብሔር ይመስገን ሰናይ ዝኾነልና ጽቡቕ ዝኾነልና ሲ ሕራይ እሺ ክንብል ከለና ብድሕሪኡ በረኸት ኣሎ ኣሕዋተይ ናይ ምእዛዝ በረኸት ኣሎ ናይ ዘይምእዛዝ ድማ ዋጋ ኣሎ ሰይጣን ሲ ስለዘይ ተኣዘዘ እዩ ካብ ሰማይ ወሪዱ ካብ ሰማይ ጻሕ ዘብሎ እግዚአብሔር ስለዚ ዓለውኛ እዩ ሪቨለን ይንሱ አንጻርና እግዚአብሔር ኣሕዋተይ ኩሉ ግዜ እቲ እግዚአብሔር ዝበለና ክንገብር ከለና ብመጠን ድማ በረኸት ንረክብ ናይ እግዚአብሔር ነገር ድማ እንተ ዘይተኣዘዝና ድማ ናታ ኮንሲኩዌንስ ናታ ዘርአና ነገር ድማ ኣላ ቃል ኣምላኽ ይነግረና ማለት እዩ ስለዚ ሕራይ እንተበልኩም ነቲ ቃል ኣምላኽ እሺ ክንብሎ ንጎይታ ኢየሱስ ክርስቶስ እሺ ክንብሎ እግዚአብሔር ንድምፁ እሺ ክንብሎ በዚ መጠን እዚ ክንገብር ከለና እቲ በረኸት ድማ ኣባና ሰናይን ጽቡቕን ይኾነልና እግዚአብሔር ይመስገን እግዚአብሔር ሲ ኣምላኽ ይባረኽ እግዚአብሔር ሲ ንሰብሲ ሕጉ ነጊሩ እግዚአብሔር ንሰብሲ መንገዱ ኣርእይዎ ንሰብሲ ብዙሕ እታ መገዲ ናይ ጽድቂ እታ መገዲ ናይ ህይወት ነጊሩ እግዚአብሔር ይመስገን ልክ ከምቲ ኣዳምሲ ካብዚ ኩሉ ብላዕ ካብዚ ድማ ኣይትብላዕ ካብዚ ኣምስቲ ዝትበልዕ ድማ ክትሞት ኢኻ ዝበሎ ኣዳም ከዓ ስለዘይተኣዘዘ እንታይ ኮይኑ ኮንሲኩዌንስ ናይ ዘይምእዛዝ እንታይ ኮይኑ ሞት መጽኡ ናይ ዘይምእዛዝ እንታይ ኮይኑ ካብ ኣምላኽ ሕብረት ክፍንተት ከሎ ንሪኦ ሕብረት ክቋረጽ ከሎ ንሪኦ ድሓር ኣብ ጎይታና ኢየሱስ ክርስቶስ እቲ ሕብረት ክዕረይ ከሎ ንሪኦ ስለዚ ዘይምእዛዝ ሓደ ካብ እግዚአብሔር ሕብረት ይፈልየካ ንዓኻ እውን እግዚአብሔር መንፈሳዊ ህይወትካ ብኩሉ ነገር እንታይ ትኾን መስለካ ጽቡቕ ኣይትኸውንን ኢኻ ማለት እዩ ኣብ ኤርምያስ 7:23 እንታይ ይብል ዝኣዘዝኩኹም እዚ ደኣ እዩ ድምፀይ ስምዑ ኣነ ኣምላኽኩም ክኸውን እየ ንስኻትኩም ድማ ህዝበይ ክትኮኑን ኢኹም ጽቡቕ መንቲ ክትረኽቡ በቲ ኣነ ዝእዘዘኩም ዘበለ ኩሉ መገድታት ተመላለሱ በቲ ኣነ ዝእዘዘኩም ዘለኹ መንገድታት ኣሕዋተይ ብዙሕ መገዲ ኣሎ ብዙሕ መገዲ ናብ ዘጽልፍ መገዲ ኣሎ ብዙሕ መገዲ ናብ ተፈላለየ ነገር ዝወስደካ ኣሎ ግን በቲ ናይ እግዚአብሔር መገዲ እንተ ተመላሊስካ ግን እግዚአብሔር እንታይ ጽቡቕ ክትረክብ ኢኻ ሰናይ ነገር ክትረክብ ኢኻ ህዝበይ ክትኮኑን ኢኹም ጽቡቕ ድማ ክኾነልኩም ይብለና ኣሎ ድምፀይ እንተሰምዑኹም ከምቲ ጎይታ ኢየሱስ ክርስቶስ ድምፀይ ሰሚዕን ኣባጊብዐ ይኽተላን ዝበሎ እግዚአብሔር ኣምላኽ ድምፂ እግዚአብሔር ሰሚዕኻ ክትገብር ከለኻ ሰናይ ነገር ይኾነልካ እግዚአብሔር ኣምላኽ ተመስገን እዩ ስለዚ እግዚአብሔር ይመስገን ኣምላኽ ክንሰምዖ ኣምላኽ ክንእዘዞ ኣምላኽ ድማ ነቲ ዝበለና እዩ ክንገብሮ ከለና ደስ ዝብሎ ኣሕዋተይ ኣብ ሳሙኤል 15:22 እንታይ ዝብሎም ሳሙኤል ከዓ ንእግዚአብሔር ዝሓርር መስዋዕቲ ሕሩድን ከም ምስማዕ ድሃይ እግዚአብሔር ገይሩ ዶ ይሕጉሶ እሞ እንሆ ምስማዕ ካብ መስዋዕቲ ፅን ምባል ድማ ካብ ስብሒ ደዓውል ይበልጽ ይብለና ማለት እዩ ንእግዚአብሔር ንፈልጦ ኢና እቲ ታሪክ ሳኦል እንታይ ከም ዝገበረ እተን ከብቲ ኣጥፋኣየን ምስ ተባሃለ ዝኾነ ነገር ካብኣተን ከም ዘትረፈ እግዚአብሔር ግን ንኹለን ኣጥፋኣየን ኢልዎን ንሱ ግን ሰናይ ዝገበረ መሲልዎ ንኣሽቱ ትርፈ ስለዚ ካብ መስዋዕቲ ፅን ምባል ካብ መስዋዕቲ ካብ ሕሩድ ስብሒ ንእግዚአብሔር ምስማዕ ይበልጽ ኣሕዋተይ ንእግዚአብሔር ንፈትዎ እንተኾይና ንእግዚአብሔር ነፍቅሮ እንተኾይና ትፈትውኒ እንተኾንኩም ተፍቅሩኒ እንተኾንኩም ትፈትዎ ዶ ንጎይታ የስ ኣይኮነ እዚ ፍሉጥ እዩ ስለ ትፈትዎ ኢኹም ኣብዚ መፂኦም ዘለኹም ስለ ተፍቅሩ ኢኹም ትፈትውኒ እንተኾንኩም ተፍቅሩኒ እንተኾንኩም እንታይ ግበሩ ትእዛዛት ይሕልው በቃ እዚኣ እግዚአብሔር ሰብ ንእግዚአብሔር ከም ዝፈትዎ ከም ዘፍቅሮ ምልክቱ እንታይ እዩ ትእዛዛት ክሕልው ከሎ እግዚአብሔር መስ ኣምላኽ ልዕልቲ
لعلتي أقولنا لعلتي نسبكو لعلتي نزمروتي هيوتنا يزدلي እግዚአብሔር ይመስገን ከም ቃሉ ዶን ነበር አለና በሐቅ ቃሉ ሲ ምሳና ዶ ተዋሂድሎ ፍረዶ ይራአናሎ ካባና ዝቅንጠብ ነገር ዶ አለው እግዚአብሔር ይመስገን ንምታይ ጎይታ ኢየሱስ ክርስቶስ ነታ ቆጻል ትመስል ሲ ገለ ዘለዋ መስልዋ ሲ ገለ ረክብ ሊሉና አባኺሉ ምስራያ ግን ዘይብላ ምስጠና እንታይ ይሮ ረጊምዋ ነቂጻ ስለዚህ ህይወትካ ቆጽልህ መስል ኸሊ بدقة كوا صبوا زلها مثلا جن فرق أنت زي بالكاسي أنت واقع له حواتي فرق اللوانا زقنطب سبات كاباناسي صبوا نجار أرأيهم كون نعنا ريهم نجزي أبي رجوي تاخذ مسكينه بأنا جيرهم أبيت أملاك تكل خلو كابز أبي يلن حواتي سلزي جزي أبي مسكن أملاك يبارك نقالو خل الزس جويتها يدلي نامالتي جزي أبي أملاك تمسكنهم سلزي أبلوك أسرت هذا سان شو مونتون وين تايزبل نقال أملاخ سميعهم زحلوتي بتسانيهم نقال أملاخ سميعهم تايز قبرو زحلو تعبير مسكن سمعنا نتي قالوا ريزيرف نقبرو خلنا أو قالوا نتكل كلنا نتقالوا الشيخ نقولو خلنا نتقالوا أوشنا أتيخ وهاد كلهم بتساني بلنا مالتي تعبير مسكن ويتا يسكرسوس أبي يوحنس 10 شو 10 تحموشة كاب 10 تحرك 7 10 تخلته كمتي أنا زفكركم نحركم كتفاقروا إذا تأزاز زي هبوكم على الغيلنا كن فقر تأزاز حواتي لا يقدني بفقرهم سي بمتاكل اليوم دك مزامرتي مخاليلو بفقرهم إذا فقر زي إذا سنالو ويتا سلازي لا يقدن إذا حادة تأزازي حادة وتادر أب وتدرنا كم تزدلي يكوني ولا تجبروه ما ناتو يكون يلات يوو دلايم يجبروه نهوية تسوو بقى نحن هذا محواتي لا يقويتنا ناتنا يكوننا كم تقويتا زبالنا ناخذ نبري قويتا دلي نازلو سلازي أنا ندي حريكم يلنا أنا كوي خاب على موتيكم زبالنا زي أبير مسكن سلازي حرينا سلازي وصلنا نروح نبرينا هيوتنا يبني يقوا نحن سي نقويتا باخك نبل نقويتا خنا حبس نازي قويتا تسوينا زي أبير مسكن كم تي أنا زفقركم نحر لكم كتفقروا تأزازي إزي سلازي እግዚአብሔር መስከን እዚ ትእዛዝ እግዚአብሔር መስከን ፍቅሪ ክንፈቅር ናይ ግድኒ ቃሉ ክንሕልዎ ናይ ግድኒ እግዚአብሔር መስከን ስለዚህ ድምፁ ሰሚዕና ክንእዘዝ ፍቃድ እግዚአብሔር መስከን ንምታይ ጎይታ ዝብለኒ መንግስቲ አምላኽ ያቱኒ ኢልዎ እዚኣቶም እኮ ኣብ ቤት አምላኽ ኣለዉ እዚኣቶም እኮ ይሰብኩ እዮም እዚኣቶም እኮ ብዙሕ ነገር ዝገብሩ እዮም ግን ጎይታ ኪዱ ኣይፈልጠኩም ኢልዎም ኣብ ማቴዎስ ክንሪኦ ንኽእል ኢና ኣብ ማቴዎስ እግዚአብሔር መስከን أماتيوس 10 وشومونته سبيعتهم بالله أوه ما تشوعت إسكالا مباي محاول ما تشوعت سبير هكذا ما تشوعت عم ببلي أوكي خلاص 10 شو منتبه أوه اسكي تا ويتا أنا سايكونتين ما تيجي شو أنت ها هو صح هو عم ببقى معه عم ببقى معه
ጎይታ ይባርካ ወሰ ስለዚህ እንታይ ዝብለና ዘሎሲ ፍቃድ አምላክ ክንገብር ኣለና እምበር እግዚአብሔር መስከን መግልጋልና ጽቡቅ ተኾነኳ ምዝማርና እኳ ጽቡቅ እንተኾነ ግን ፍቃዱ ክንገብር ሕጉ ክንገብር ትእዛዛቱ ክንገብር እቲ ዝበለና ክንገብር ሲ ጎይታ ደልየና ስለዚህ ፍቃድ አምላክ እንተዘይገበሩስ እንታይ ጎይታ ኢልናሲ ብሽም ጥራይ ብምዘረባ ጥራይ ሲ ንአምላክ ነታልሎ አይንኽእልና እንታይ ገበርቲ ቃል ኩኑ እምበር እንታይ ዝብለና ርእስኩም እናጠበርኩም ሲ እንታይ አይትኹኑ ይብለና ርእስኩም አይተጣሉ አምላክ አይተጣለኒ ሕዋተይ አምላክ አይዕሾኒ አምላክ አይዝበትኒ አምላክ ኩሉ ዝኽእል ኩሉ ዝፈልጥ አምላክ እዩ ውሽጥናን ልብን ኩላሊትን ዝምርምር አምላክ እግዚአብሔር ይመስገን ስለዚህ ነቲ ነብሎሲ ነቲ ዝሰማዕና ነገር ክንገብሩ አምላክ ይደልየና መስያት ረይሞ መስያት አይሕሱኒ እታ ዘለኻ ይዘርኤካ ስለዚህ እግዚአብሔር ይመስገን መስያት ኳ ከምዚሉ እንዳርኤናሲ ንጎይታ ገዳኽ እንዴና ጎይታስ ኩሉ ዝፈልጥ ኩሉ ዝምርምር አምላክ እዩ ስለዚህ ነቲ ነገር ክንገብሮ ከለና አምላክ ባአና ይሕጎስ እግዚአብሔር አምላክ ተመስገነ ይሁን ስለዚህ አምላክ ይባርክ ምናልባት ገሌና እቲ ትእዛዝ ይኸብድ ይኸውን ይብርትዕ ይኹን ግን ኣብ ቃል አምላክ ኣብ ቀዳማ ዮሐንስ 5:2-3 ትእዛዝ እግዚአብሔር አይከብድኒ ይልዎ እግዚአብሔር ንዑ ዝኸውን ጸጋ ይብናሎ እግዚአብሔር ንዑ ዝኸውን ኃይል ይብናሎ እግዚአብሔር መስከን ይኸብድ እዩ ክትብልሲ አይተኸልኒ ቃል አምላክ ስለተዛረበ እግዚአብሔር መስከን ስለዚህ ንቃሉ ክንሕልዎ ንሓድሕድና ክንፋቐርቲ እዚ ፍቃድ እግዚአብሔር እዩ رأي يوحنا 3:7-11 እታ ቤተ ክርስቲያን ንምንታይ እግዚአብሔር ንኤፌሶን ማሕበር እንታይ ኢልዋ ንቃለይ ሓሊኽየኹሞ ንስማይካ ኣይሓድርክዮን እኖ ሓደ እኳ ክዓጾ ዘይክእል ክፉት ደገ ይበክለኹ ንምንታይ ክፉት ደገ ይዋ ነቲ ቃሉ ስለዝሓለወት እያ ነቲ ቃሉ ስለትነብረሉ ዘለያ ነቲ ቃሉሲ ምስቲ ቃሉ ስለተሰማማዐት ነቲ ቃሉ ምስኡ ስለተጣበቐ ድማ እግዚአብሔር ድማ ክፉት ደገ ይበክለኹ ሓደ እኳ ክዓጾ ዘይክእል ሕዋተይ አምላክ ባአና ባዝብሎ ነቲ ቃሉ ክንነብሮ ከለና ነቲ ቃሉ ክንእዘዞ ከለና ነቲ ቃሉ ኣብ ህይወትና ፍረ ክንፈሪ ከለና አምላክ በዚ ዝሕጎስ እግዚአብሔር ይመስገን ስለዚህ ልክ ክርስቲያናት ኢና ደቂ መዝሙርቲ ናይ ጎይታና ኢየሱስ ክርስቶስ እቲ ዝበለና ክንገብር ከለና ነቲ ዝበለና ክንነብረሉ ከለና አምላክ ድማ ብኡ ይሕጎስ ስለዚህ ብዙሕ ትእዛዛት ኣሎ እግዚአብሔር ይመስገን ብሓቂ ንሕና ልዕሊ ኩሉ ንቃል አምላክ ክንእዘዝ ከም ዘለና ኣብ ቀዳማይ ነገስት 13 ዋላ ድሓር ቀሲልኩም አንብብዎ ብዛዕባ ናይ ትንቢት እንዲዩ ዝነግር እግዚአብሔር ንሓደ ነቢ ኣተሲኡ ሓደ ትእዛዝ ክህቦ ከሎ ንሪኦ ትከይድ ከለኻ እንጌራ ከይበልዓኻ ኣብቲ ኸዶ እንጌራ ከይትበልዕ ማይ ከይትሰትዕ ኢሉ እግዚአብሔር ኣዚዝዎ እናኸደ ከሎ ሓደ ኣረጊት ነቢ ክትንብቦ ይኹም እቲ ኣረጊት ነቢ ግን እግዚአብሔር ይልንሎ ክትበልዕ ኣለኻ ኢሉ ሓስዩ ኮፍ ኣቢልዎ ሕጂ እቲ ነቢ እቲ እግዚአብሔር ዝፀውዖ ካብቲ እግዚአብሔር ቃል ነቲ ሓሳዊ ነቢ ነቲ ኣረጊት ነቢ እንታይ ገይርዎ ኣሚንዎ እግዚአብሔር ኣይተላገስ እንጀራ ይትብላዕ ማይ ድማ ኣይትስተይ ዝበሎ ገዲፉ እንዳቲ ነቢ ኣትዩ እቲ ነቢ ከዓ ማይ ሂብዎ እንጀራ ከዓ ሂብዎ እንደገና ብኡ ቃል ከዓ ረይዎ በቲ ኣረጊት ነቢ ሓስዩ ተደቢሉሲ እንደገና ከዓ እንታይ ኢልዎ ንኣፍ እግዚአብሔር ስለዘይ እንታይ ዝብሎ መስለኩም ንኣፍ እግዚአብሔር ስለዝኣበኻ ስለዝዓለኻ እግዚአብሔር ትእዛዝ ስለዘይሓለኻ ኣብታ እንጌራ ኣይትብላዕ ማይ ከዓ ኣይትስተይ ዝበልኩኻ ቦታ ተመሊስካ እንጌራ በሊዕኻ ማይ ድማ ሰቲኻ ስለዚ ሬሳኻ ኣብ መቃብር ኣቦታትካ ኣይኣትውን هي حواتي انتي كبلكم يدي ليسي كابتن بيزعبيس قال እግዚአብሔር አለና ከመገሩ እዚ ነቢሲ ከመገሩ አታሊልዎ እንደገና መጀመሪያ ነው ሐውሰት ትንቢት ተነቢሉ እንደገና ኣብ ካላይ ጊዜ አንታይ ገይሮ ሐቅ ትንቢት ከአምጪሉ መጀመሪያ እግዚአብሔር ይለካ አነው ነቢይ ናይ ነቢይ ጸጋለን ነቢይ ንዓብላዕ ስተይ ይልዎ እግዚአብሔር ግን ከይትበልዕ ከይትሰቲ ትኺልካ ኺድ ይልዎ መገድኻ ኪት ኣብገለኳ ኸይትእለይ ኣብገለኳ ኸይተላግሲሉ ትእዛዝ ሂብዎ ነይሩ እዚ ሰብኣይ ግን እዚ ነቢይ ግን እንታይ ኮይኑ ካብ ናይ እግዚአብሔር ቃል ካብ ናይ እግዚአብሔር ትእዛዝ ነቲ ኣረጊት ነቢይ ሰሚዑ ዘይተባህለ ኣይትብላዕ ኣይትስተይ ተበለሉ ክበልዕ ከሎ ክሰቲ ከሎ ሪዎ ድሓራ መጨረሻ እግዚአብሔር እንታይ ገይሮ ኣብ መቃብር ኣቦታትካ
ኣይተኣቱኒ ኣብ ስለዚ ሬሳኻ ኣብ መቃብር ኣቦታትካ ኣይኣቱኒ ይክብሎ ከሎ ስለዚ ሕዋተይ ልዕሊ ኩሉ ልዕሊ ትንቢት ልዕሊ ኩሉ ሞ ንበሎ ዋላ ሕልሚ ድዩ ራእይ ድዩ ዋላ ዝደለና ንበሎ ከም ቃል ኣምላኽ ዝመስል የለ ዝፀንዐ ቃል ትንቢት ኣለና ሕዋተይ ስለዚ ነቲ ቃሉ ክንእዘዞ ነቲ ቃሉ ሕራይ ክንብሎ ዝኾነ ይኹን ካብ ቃል ኣምላኽ ዝበልፅ የለን ሕዋተይ ሕጂ ብትንቢት ኣይንሸወድ ብትንቢት ናብዝን ኣይንበል ትንቢት ኣይትንዓቁ ሓቂ ትንቢት ንትንቢት ክትንበዩ ሃረር በሉ ይብለና እግዚአብሔር መስገን ንትንቢት ግን መርምርዎ ኩሉ ዝምርመር በቃል ኣምላኽ እዩ ኩሉ ዝረአይ ከም መንፊት ንሪኦ በቃል ኣምላኽ እግዚአብሔር መስገን ስለዚ ንእግዚአብሔር ክንእዘዞ ከለና ንእግዚአብሔር ሕራይ ክንብሎ ከለና እግዚአብሔር መስገን ኣምላኽ ድማ ይባርከና አብርሃም ካብቶም ዝተኣዘዙ እዮም እግዚአብሔር ውፃእ ክብሎ ከሎ ውፃእ ኣነ ናብ ዘርኤካ መሬት ክትውፃእ ክብሎ ስድርኡ ዓሌቱ ቤተሰቡ ፈተውቱ ገዲፉ እንታይ ብእምነት ተኣዘዘ ይብለና ሕዋተይ እግዚአብሔር ዝበለና ቃሉ ክንገብሮ ከለና ኣይከብድኒ ይልና ኣሎ ክንገብሮ ከለና ብኡ መጠን ድማ በረኸት ንዓና ይመፃና ስለዚ አብርሃም ንሪእዎ ኣቦ ብዙሓት ኮይኑ አብርሃም ኣቦ እምነት ኮይኑ እግዚአብሔር ክባርኮ ንዓኻ ዝባረኸ ክባረኽ እዩ ንዓኻ ዝረገመ ድማ ክርገም ኢልዎ ማለት እዩ ረይዎ ብእምነት ስለተኣዘዘ እንደገና ድማ ነቲ ሓደ ወዱ ከዓ ንኢሳክ ክስውኦ ከሎ ከዓ ንርኢ ሰዋኣለይ እቲ ትፈትዎ ወድኻ ክብሎ ከሎ ከዓ ሕራይ ኢሉ ንእግዚአብሔር ኣሚኑ ድማ ክስውኦ ከሎ ድማ ንርኢ እግዚአብሔር መስገን እግዚአብሔር ድማ ሎሚ እግዚአብሔር ከም ትፈርህ ከም ትእዘዝ ከዓ ፈለጥኩ ኢልዎ እግዚአብሔር ብሓቂ ስለተኣዘዘ ድማ ንሎ ሕጂ ኣብ ሙሉእ ዓለም ኣቦ እምነት ተባሂሉ ይፅዋዕ ስለዚ አብርሃም ንእግዚአብሔር ተኣዚዝዎ እግዚአብሔር መስገን ሕዋተይ ንሕና እውን ካብዚ እንታይ ኢና ንምሃር ናይ በዓል አብርሃም እምነት ልዕሉ ኩሉ ካብ ንሰብ ምእዛዝ ንእግዚአብሔር ምእዛዝ ሓይሽ በዓል ጴጥሮስ እንታይ ኢሎሞም ሓደ ግዜ ጴጥሮስን ዮሐንስን በዚ ሽም እዚ ከይትሰብኩ ካልኣይ ሻዕሲ ከይትዛረቡ ኢሎም ኣምሪሮም ተዛረቦም እዮም ዝብለካ ካብ ንዓኹም ምእዛዝ ንእግዚአብሔር ዶ ምእዛዝ ሓይሽ ካብ ንዓኹም ምፍራሕ ንእግዚአብሔር ዶ ምፍራሕ ይሓይሽ ኢሎም ስለዚ ዋላ እኳ ኩሉን ንእግዚአብሔር ግን ተኣዚዞም ሕዋተይ ንመንግስቲ ክንእዘዝ ፅቡቅ እዩ ንመራሕቲ ክንእዘዝ ፅኑዕ ዋላ ናይ ቤተክርስትያን ግን ሓንቲ ነገር ዘይንእዘዞም ነገር ኣላ ካብ ቃል ኣምላኽ ወፃኢ እንተኮይኑ ኣይንእዘዝን ኢና እምነትካ ግደፍ እምነትካ ክሓድ ቃል ኣይትዛረብ ወንጌል ኣይትዛረብ ተይልካ ኣብዚ ኣይትእዘዙን ኢኹም ኣብዚ ኢኹም ኖ ትብሉ እምበር ኣብቲ ካልእ ክንእዘዝ ፍቓድ እግዚአብሔር እዩ ኣብዚ ከዓ በዓል ጴጥሮስ እንታይ ኢና ንሪኦም ዘለና ንሕና እስኪ ባዕልኹም ፍረዱ ክብልዎም ከለዉ ንሪኦም ካብ ንዓኹም ምእዛዝ ንእግዚአብሔር ዶ ምእዛዝ ሓይሽን ካብ ንዓኹም ምፍራሕ ንእግዚአብሔር ምፍራሕ ዶ ሓይሽን እግዚአብሔር መስገን እዚ ነገር እዚ በዓል ዳንኤል ተመኪሮም እዮም ሰለስተ ዕሩኽቱ ናይ ዳንኤል እውን ሪኦም እዮም ነዚ ምስሊ እዚ ስገዱ ንዳንኤል ከዓ ኣይትስገድ ኣይተምልኽ ኢሎሞ ግን ንሳቶም እንታይ ኢሎም እቶም ሰለስተ ዋላ ኣምላኽና እኳ ካብዚ ከውፃና እንተዘይፈተወ ንሕና ንምስልኻ ኣይንሰግድኒ ኢላ ኢሎም ደው ኢሎም ሕጊ ኣምላኽ ክትዕሱ ኣይደልን ትእዛዝ ኣምላኽ ክትዕሱ ኣይደልን ምክንያቱ እቲ ናይ ኣምላኽ በቃ ዝኾነ ዋጋ የኽፍለና ዋላ በዚ እኳ እንተሓልፍና ዋላ እኳ እንተነደድና ነዚ ምስሊ እዚ ኣይንሰግድን ኢና ዝገበርኩም ግበሩ ንሕና ኣይንሰግድን ክብልዎ ከሎ ንርኢ እግዚአብሔር ከዓ ሪኦም ካብቲ ነገር ከውፅኦም ከሎ ንርኢ እግዚአብሔር ድማ ሪኦም ብሓቂ ንእግዚአብሔር ደው እንተይብልካ እግዚአብሔር ድማ ይባህልካ እዩ ካብቲ ነገር የውፃእካ እዩ እግዚአብሔር መስገን ንዳንኤል ካብ ጉድጋድ ኣፋናብስ ከውፅኦ ከሎ ንዓታቶም ድማ ካብ ሓዊ ካብቲ ሃልሃል ዝብል ሓዊ ድማ ከውፅኦም ከሎ ንሪኦ ስለዚ እግዚአብሔር መስገን ካብ ንሰብ ካብ ንንጉስ ልዕሊ ኩሉ ንእግዚአብሔር ክንእዘዞ እግዚአብሔር ይደልየና ማለት እዩ እግዚአብሔር መስገን ስለዚ ኣምላኽ ይባረክ እቲ ምእዛዝ በረኸት ኣሎ እቲ ዘይምእዛዝ ግን ዓመፅ እቲ ዘይምእዛዝ ግን ብዙሕ ነገር ኣሎ እግዚአብሔር ንምንታይ እዩ ንሳሙኤል ንኤሊ እንታይ ኢልዎ ንዘኽብረኒ የኽብሮ ንስኻ ካብ ንዓይሲ ንደቅኻ ኣኽቢርካ ኢልዎ ሕዋተይ ልዕሊ ኩሉ ልዕሊ ደቅና ልዕሊ ስድራ ቤትና ልዕሊ ሰብኣይና ልዕሊ ሰበይትና ልዕሊ ቀዳማይ እግዚአብሔር ክኾን ኣሎ ኣምላኽ ነቶም ዘኽብሩኒ ከኽብሮም እዮም ነቶም ዝንዕቑኒ ድማ እንታይ ገብር እዩ ክንዕቆም እዩ ዝብል እግዚአብሔር መስገን ስለዚ ኣብ ህይወትና ቀዳማይ እግዚአብሔር እዩ እግዚአብሔር መስገን ኣምላኽ ይባረክ ንእግዚአብሔር ኣምላኽ ብምሉእ ልብኩም ብምሉእ ሓሳብኩም ብምሉእ ሳይኩም ኣፍቅርዎ ይብለና እግዚአብሔር መስገን ቀዳማይ ተኻለይቲ ትእዛዝ ከዓ እንታይ
ንብጻይካ ከም ነፍስኻ ኣፍቅሮ እዚአን ትእዛዝ ዓበይቲ ትእዛዝ ሃበና እግዚአብሔር ይመስገን ስለዚ እግዚአብሔር ይመስገን እዚአን ትእዛዝ ናይ ግድን እየን ኣምላኽ ይባረክ ስለዚ ቅድሚ እግዚአብሔር ንሰርዖ ዘበለ ሁሉ ጣዖት እዩ ኣምላኽ ይባረክ እግዚአብሔር ኩሉ እንትንና ክንህቦ ፍቃድ እግዚአብሔር እዩ ስለዚ ኣምላኽ ይባረክ ኣምላኽ በዚ ነገር እዚ ክንገብር ከለና ጎይታ በአና ይኸብር ኣብ ዮሐንስ 3:18 ኣቱም ደቀ ብግብርን ብሓቅን እምበር ብቃልን ብልሳንን ኣይንፋቀር ስለዚ ከምታ አንተ ጎይታ ጎይታ ዝብለን መንግስት ኣምላኽ ኣቱን ዝበሎ ስለዚ ኣምላኽ እንታይ ይደሊ ብሓቂ ብግብሪ ፋክተር ዘሎ እግዚአብሔር ይመስገን ኣብ ጀርመን ኳ ገለ ፋክተር ኣለካ ናይቲ ዘበልካ ኣምላኽ ካይሮ ፋክተር ዘለካ ስለዚ እግዚአብሔር ይመስገን ካብ ልብ ድማ ክንእዘዝ ዘለና ኣብ ማቴዎስ 21 ኣብ ገዛ ኮይንኩም ክትንብቦ ትኽእሉ ኢኹም 28:31 ሓደ ሰብኣይ ክልተ ደቂ ነይሮሞ ነቲ ዓብ እንታይ ኢልዎ ኪት ናብቲ ወይኒ ከምዝን ግበር ኢልዎ እቲ ዓብ እንታይ ኢሉ መጀመርያ ሕራ ኢልዎ መጀመርያ እቲ ሓደ ናይን ኢልዎ ግን ተጣዒሱ ኸይዱ እቲ ሓደ ከዓ ሕራ ኢሉ ኣይገብሮን ካብ ክልቲኦም መን ተኣዚዙ ጎይታ ኢየሱስ ክርስቶስ ዘሎ ምሳሌ ኣለኹም ዶ መን ተኣዚዙ ጎይታ ይባርክ እምቢሉ ዳሕራይ ዝኸደ ጎይታ ይባርክ ስለዚ ገሊኡ ሕራይ እናበለካ ሕራይ እናበለ ዝሕረካ ኣሎ ሕራይ ይብለካ ዳሓንቅሰን ክገብሮ ይገለ ኣምላኽ ሕራይ ናይ ተዛረብና ደይኮነሲ እቲ ነገር ክትገብሮ ከለካ ይባህ ዝብሎ ሕራይ ንቃሉ ሕራይ ኢልና ጽቡቕ እቲ ሕራይ ኢልና ግን ክንገብሮ ደስ ብሎ እዞም ክልተ ቆልዑ ረዮም እቲ ሓደ ሕራይ እኳ ኢሉ ግን እቲ ነገር ኣይገበሮን እቲ ሓደ ግን መጀመርያ እምቢሉ ግን ተጣዒሱ ገይርዋ ኣምላኽ ከዓ ዘለና ካበና ፍረዩ ነቲ ነገር ጌርና ኢና ነቲ ነገር ንእዘዞ ኣለና ነቲ ነገር ሲ ሳብሚት ጌርና ዲና ስለዚ እግዚአብሔር ይመስገን ካብ ልብ ክንገብሮ ከለና ኣምላኽ ደስ ይብለና እግዚአብሔር ይመስገን ክንገብር ከለና ምግባርና ዘይተርፈና ኣምላኽ ባህ ክብለና እቲ ነገር እንዳዓዘምዘምና ዘይኮነሲ ባህ ኢልና ደስ ኢልና እዮስ ኣምላኽ ክንሰርሕ ከለና ክነገልግል ከለና ኣምላኽ ስራሕ ክንሰርሕ ከለናስ ደስ ኢልና ክንገብሮ ከለና እግዚአብሔር ይመስገን ኣምላኽ ድማ ዓስቢ ይህበና እግዚአብሔር ይመስገን ስለዚ ኣብ መዝሙር ዳዊት 19:8 ስርዓት እግዚአብሔር ቁኑዕ እዩ ንልቢ ድማ يحجسو تزازت እግዚአብሔር ድማ ንጽዩ ናይ አንተ ድማ እንታይ ይገብረን የብራህን እዩ ስለዚ ስርዓት እግዚአብሔር ቆንዩ ንልብ ድማ ይحجسو ትእዛዝ እግዚአብሔር ድማ ንጽዩ ይብለና እግዚአብሔር መስገን ስለዚ ሕዋቴ ክንገብሮ ዘለና ደስ ይልና ክንገብሮ ከለና አምላኽ ደስ ይብሎ ማለት እዩ እግዚአብሔር አምላኽ ተመስገን ይሁን አስብ ድማ አሎ ስለዚ ዘይ ምእዛዝ ድማ ኮንሲኩዌንስ ሎ ዘይ ምእዛዝ ኩሉ ጊዜ ካብ በረኸት ይጉድለልካ አዳም ሲ مسحات مسبله እግዚአብሔር ታይብሎ ካብና አይሲ ናይ ሰበይተኻ ትእዛዝ ስለተኣዘዝካሲ እንታይ ብድሕሪኡ መርገም መጪ ማለት እዩ ሕጂኮ በጎይታ ኢየሱስ ክርስቶስ መርገምና ተነቂሉ ግን እቲ ዝመፀ ኮንሲኩዌንስ ክትሪእዎ ከለኹም እንታይ እዩ ሰበይት ጽዒራ ክትወልድ ከም ዘለዋ ታ መሬት ከም ተረግመት ሰብ ጽዒሩ ክበልዕ ከም ዘሎ እዚ ኩሉ ሕጂ በቲ ሰንክ ዘይ ምእዛዝ ዝመፀ እዩ ማለት ዘይ ምእዛዝ ዓቢ ክሳያለው ማለት ብድሕሪኡሲ ኮንሲኩዌንስ ዋጋሲ ኣለዎ ማለት እዩ ስለዚ ክንእዘዝ ከለና ግን እግዚአብሔር በረኸት የብዛሐልና ማለት ስለዚ ንኣምላኽ ብሙሉእ ልብና ብሙሉእ ነፍስና ብሙሉእ ሓሳብና ክነፍቅሮ ይደልየና ማለት እዩ እግዚአብሔር ይመስገን አምላኽ ይባረክ እግዚአብሔር ነቶም ዘኽብሩኒ ኣኽብሮም ነቶም ዝንዕቑኒ ክሓስሩ እዮም ኢሉ ኣብ ቀዳማይ ሳሙኤል 2:27 ክሳብ 30 እንተሪና ስለዚ እግዚአብሔር ይመስገን በረኸት ከም ዘለዎ እቲ ዘዓበ ዘይምእዛዝ ብጣዕሚ ቀዳማይ ናይ ፈርዖን ክንርኢ ከለና ካልኣይካ ኣብ ዘሁልቅ 8 ዘሁልቅ 10 ርእይዎ እንደገና ድማ 8 እንደገና 24 ርእይዋ ስብሓዊ እዚኣ ተንብበለይ ጽቡቕ ዘሁልቅ 24 8 መንበባ 8 مسبب كدحرنا ب 24 كيد ايوه ጎይታ ይባርካ أما مريبان تزاس أبيكمو أرونا ندك إسرائيل زهقوا مدري
ኣይኣቱን እዩ እሞ ናብ ሰው ይተኣከብ በቃ 14 ገማ ኣብ ማይ መሪባን ትእዛዘይ ስለ ዝኣበኩም ኣሮን ናብቲ ንደቂ እስራኤል ዝሃብክዎ ምድሪ ኣይኣቱን እዩ እሞ ናብ ሰው ይተኣከብ ሕዋት ይረኦ እቶም ናይ እግዚአብሔር ሰባት ሙሴን ኣሮን ብዘይ ምእዛዞም ናብታ ተስፋ መሬት ኣይኣተውን ናብታ ማዓርን ጸባን ትውሕዝ መሬት ኣይኣተውን ኣብዛ 14 ዘበበልናቲ ንኣሮን እንታይ ኢሎ ናብ ሰው ይተኣከብ ኢልና ሙሴ ከዓ መጨረሻ ከዓ ንሪኤና ኣካይዱ ስለዚ ሕዋተይ ንእግዚአብሔር ኣያኽበርዎን ንእግዚአብሔር ኣይተኣዘዝዎን ስለዘይተኣዘዝኩሞ ስለዘይ ምእዛዝ በዓል ሙሴ እቲ ናይ እግዚአብሔር ሰብ ንእግዚአብሔር ፊት ንፊት ዝረአየ እቲ እሙን ዝበሎ እግዚአብሔር ዝተኣመነሉ ሰብሲ ረእዩ ብሰንኪ ዘይምእዛዝ ረእይዋ እቲ ዘይምእዛዝ ዋጋ ከም ዘለዎ ሕዋተይ ስለዚ ክንእዘዝ ከለና በረኸት ኣሎ ኣብ ዘይምእዛዝና ድማ እንታይ ኣሎ ዋጋ ከም ዘሎ ስለዚ በዛ ሰንኪ ኣሮንን ሙሴን ኣብታ ናይ ተስፋ መሬት ከይኣተው ንሪኦም ኣሎ ክኽልከሉ ከለዎ ንርኢ ኣለና ስለዚ እግዚአብሔር ይመስገን ኣብቲ ዘይምእዛዝ ኩሉ ግዜ እንታይ ኣሎ በረኸት ኣሎ ኣብቲ ዘይምእዛዝ ድማ ናቱ ዝኾነ ዋጋ ኣሎ ማለት እዩ እግዚአብሔር ይመስገን ስለዚ ኣምላኽ እንታይ ዝምህረና ዘሎ ሕዋተይ ብዘየገድስ ንቃሉ ክንእዘዝ ብዘየገድስ ቃሉ ዝበለና ትፈትውኒ ተኾንኩም ከምቲ ዓንተ ተፍቅሩን ተኾንኩም ትእዛዛተይ ሓልው ስለዚ ነቲ ቃሉ እሺ ክንብሎ ነቲ ቃሉ እሰዮ ክንብሎ ከለና ኣምላኽ ድማ ይባርኸና ማለት እዩ እግዚአብሔር ይመስገን ስለዚ ኩሉ ግዜ እግዚአብሔር ክንእዘዝ ከለና ዋላ ኣብ ካልኣይ ቆሮንቶስ ምእዛዝኩም ዝተፈፀመ ነቲ ዘይምእዛዝ ዘበለ ኩሉ ክንቆፅዖ ተዳሊና ኣለና ብለና እግዚአብሔር ይመስገን ስለዚ ኣብቲ ምእዛዝ ዘሎ በረኸት ሰናዩ ቀደም ንሕና ኣያሱ ኢና ነርና ኣብ ቲቶ ይነግረና ቀደም ዘይእዙዛት ነርና ቲቶ 3 ክትሪእዎ ትኽእሉ ኢኹም ቀደም ኣያሱ ዘይእዙዛት ጉግያት ንብዙሓት ፍትወት ስጋን ትምኒትን እተገዝኣኹም ብኽፍኣትን ቅንኣትን እንገብር ፉንፉናት ንሓድሕድና እንፃላእ ነበርና ይብለና እንደገና ኣብ ኤፌሶን 2 እውን እንታይ ንስኻትኩም ቀደም ንብረት ዝዓለም እዚኣ ከምቲ መንፈስ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣን ኣየር ትመላለስኩም ብበደልኩም ብኣበሳኹምን ምውታት ነበርኩም ንዓኻም እንታይ ገበረኩም ህያዋን ገበረኩም እግዚአብሔር ይመስገን ሕዋተይ ቀደም ደቂ ቁልጣ ኢና ነርና ቀደም ኣይንእዘዝን ኢና ነርና ቀደም ከም ድላይና ንኸይድ ነርና ቀደም ዝሕዘና ነገር የለን ሕጂ ግን ናይ ጎይታ ኢና ሕጂ ግን ነቲ ቃሉ ዝበለና ጎይታ ዝበለና ክንእዘዝ ሕራይ ስለ ዝበልና እግዚአብሔር ይመስገን ኣምላኽ ድማ ብኡ መጠን ድማ በረኸቱ የብዝሓልና ማለት እዩ እግዚአብሔር ይመስገን ስለዚ ናይ ቀደም ሓሊፉ ሕጂ ድማ እግዚአብሔር ይመስገን ጎይታ ይባርኽ እንደገና እግዚአብሔር እዙዛት ውሉድ ገይሩ እዙዛት ገይሩ ስለ ዝገበረና ክብሪ ኩሉ ንዑ ይኹኖ መንገዲ ህይወትን በረኸትን ዓስቢ ናይ ምእዛዝ እዩ ሕዋተይ መገዲ ሞትን መርገም ድማ ዘይምእዛዝ እዩ ስለዚ እግዚአብሔር ይመስገን ንኣምላኽ ክነምስግኖ ከለና ንኣምላኽ ክብሪ ክንህቦ ከለና ሰላምና ክንእዘዝ ከለና ሰላምና ከም ዋሕዚ ዝበዝሕ እግዚአብሔር ይመስገን ሰላም ኢኻ ትኸውን እግዚአብሔር ይመስገን ሰላምካ ይበዝሕ እግዚአብሔር ይመስገን ስለዚ ኣብ ቃሉ ኢሉሎ ኣብ ኤርምያስ ከነንብብ ኢና ኣብ ኤርምያስ እግዚአብሔር ይመስገን ኦኬ ቅልምዚ ናይ ኤርምያስ ናይ ምእዛዝ ዋጋ ኣምላኽ ይባርኽ ኣብ ማቴዎስ 3:10 ጎይታ ኢየሱስ ክርስቶስ ከማን ከም ተኣዘዘን ኢየሱስ ከዓ እቲ ጽድቂ ክንፍጽም ይግባአና እሞ ሕጅስ ይኹን ሕደግ ኢሉ መለሰሉ ድሕሪ እዚ ድማ ፈቐደሉ ኣብቲ ዮሐንስን ጎይታና ኢየሱስ ክርስቶስን ኣነ የጠምቐካ ክብሎ ከሎ ዮሐንስ ጎይታ ግን እንታይ ክብሎ ከሎ ኩሉ ጽድቂ ክንፍጽም ይግባአና እሞ ሕጅስ ይኹን ዳ ሕደግ ኢሉ ክምልሰሉ ከሎ ንሪኦ እግዚአብሔር ኣምላኽ ተመስገን ይኹን ስለዚ እግዚአብሔር ጎይታ ገዛእ ርእሱ ትሑት ነይሩ ይእዘዝ ነይሩ እግዚአብሔር ይመስገን ስለዚ ዋላ ንደቂ መዛሙርቱ እግሮም ዝሓፀቡ ንስኻትኩም ድማ ንሓድሕድኩም ከም ዝግበሩ ኢልዎም እግዚአብሔር ይመስገን እንታይ ኣርኣያ ስለ ዝኾነና እኳ እዩ ምሳሌ ስለ ዝኾነና እኳ እዩ እቲ ዝገበሮ ንሕና ምእንቲ ክንገብሮ እንታይ ይገብረና ኣሎ
ምሳሌ ኮይነና ማለት እዩ እግዚአብሔር ይመስገን አምላኽ ይባረክ ስለዚህ አምላኽ ይባረክ መእዛዝ በረኸት ዘይ መእዛዝ ከዓ ናይ ዮናስ እውን ሪኢና ዮናስ ንተርሲስ ተባሂሉ ናብ ነነዌ ተላኢኹ ናብ ተርሲስ ክኸይድ ከሎ ብድሕሪኡ ኣብ ዮናስ ህይወት እንታይ እዩ ክሃድም ከሎ ዝተረበሸ ህይወት ንዕኡ ተረቢሹ ነቶም ኣብታ መርከብ ዘለዉ ኸማን ክርብሾም ከሎ ኢና ንሪኦ ዘይ ምእዛዝ ኒው ንበሎ ኣሕዋተይ እግዚአብሔር አምላኽ ተመስገን ይሁን ስለዚህ አምላኽ ይባረክ ረኺብያ ኢሳያስ 48 18 19 ስቢሓዊ ክተንብበለ ኢኻ ኣብቲ ናይ ምእዛዝ ዋጋስ እንታይ ዓይነት በረኸት ከም ዘሎ ንሪኢና አምላኽ ይባርካ ኢሳያስ 48 18 19 አሜን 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 ዋው ትእዛዛቱን ተሰሚዕኻ ርኢሞ እቲ በረኸት ዘሎ ርኢዮ ሰላም ካሲ ከምታይ ክኾን እዩ ከም ዋሕዝ ክኸውን እዩ ሰላምን ደስታን ክኾነልካ እዩ እግዚአብሔር ይመስገን ኣብ ንእግዚአብሔር ክትእዘዞ ከለኻሲ ኣብ ህይወትካ ዕረፍቲ ሰላም ምርባሽ ዘይብሉ ህይወት ክኾነልካ ማለት እዩ እግዚአብሔር ይመስገን ፍረ ኸርስኻ እግዚአብሔር አምላክ ከም ሑፃ ዘርእኻ ከም ሑፃ ፍረ ኸርስኻ ከዓ ከም ድባቕ ምዃኑ ስምካ ከቶ ኣይመጠፍአን ካብ ቅድመይ ድማ ኣይምተደምሰስካ ነርካ እናበለ ይነግር ማለት እዩ እግዚአብሔር ይመስገን ስለዚህ ሕዋተይ ኣብቲ ምእዛዝ በረኸት ከም ዘሎ ቃል እግዚአብሔር ይናገር ሕጂውን ሕራይ እንተበልኩም ሕጂውን እንተ ተኣዘዝኩም ጣዕሚ ዛመረ እዚኣ ክትበልዑ ዝበለና እግዚአብሔር ይመስገን ስለዚህ አምላኽ ይባረክ ዘይ ምእዛዝ ኩሉ ናይ ሰይጣን ኩሉ ናይ ኣጋንንቲ ናይ ክፍኣት እዩ ስለዚህ ሕዋተይ ርእስና መንፈስ ቅዱስ ነግዛእ እዩ ንጎይታ ነግዛእ እዩ ንእግዚአብሔር ምእዛዝ ማለት ፍቃድካ ንዕኡ መሃብ ማለት እዩ ፍቃድካ ንመንፈስ ቅዱስ መግዛእ ማለት እዩ እግዚአብሔር ይመስገን ስለዚህ ንስኻ ምርሓኒ ንስኻ ግዝኣኒ ንስኻ ወንነኒ ክንብሎ ከለና እግዚአብሔር ይመስገን ምክንያቱ ካብቲ ንሕና ንሓስባሲ ንሱ ዝሓስበልና ይበልፅ ካብቲ ኣነ ንነፍሰይ ዝሓስበላሲ ንሱ ዝሓስበለይ ስለ ዝበልፅ ንዕኡ እንተሂበዮ ፍቃደይሲ አምላኽ ድማ ሰናይ ነገር ይገብረልኝ አምላኽ ክመርሓካ ከሎ ሰናይ እዩ መንፈስ ቅዱስ ክመርሓካ ከሎ ሰናይ ሕዋተይ ንመንፈስ ቅዱስ ንሃቦ እግዚአብሔር ይመስገን ፍቃድ እግዚአብሔር ንግበር ፍቃድ አምላኽ ክንገብር ከለና አምላኽ ድማ ብኡ መጠን ድማ በረኸት የብዛሓልና ማለት እዩ እግዚአብሔር ይመስገን ስለዚህ ሕዋተይ እግዚአብሔር ይመስገን እዚ ምእዛዝ በረኸት ኣለዎ ንሓድሕድና እውን ክንተኣዛዝ ፍቃድ እግዚአብሔር ቤት አምላኽ ንሓድሕድና ከምቲ ኣካላትናሲ ኢድ ንእግሪ ትእዘዛ እያ ዓይኒ ንእዝኒ ትእዘዛ ኩላቶም ተሰማሚዖም እዮም ንሓድሕዶም ይተኣዘዙ እዮም ሕና ድማ እግዚአብሔር ኣብ ቤት አምላኽ ንሓድሕድና ክንተኣዛዝ ፍቃድ እግዚአብሔር እዩ ዕላማና ሓደ እዩ መንግስቲ አምላኽ ኢና ነስፍዕ ዘመርቲ ድዮም ሸማግሌ ዲያቆናት ድዩ ኩላትና ክንወሓድ ከለና ኩላትና ንሓድሕድና ክንተኣዘዝ ከለና መን እዩ ዝኸብር ጎይታ እዩ ዝገብር እግዚአብሔር ይመስገን ስለዚ ከምቲ ኣካላት ኢድ እግሪ ኣፍንጫ ኩሉ ተሰማሚዑ ዝኸይድ እግዚአብሔር ይመስገን እቲ ክኸብር ከሎ እቲ ሓደ ይኸብር እቲ ሓደ ክስቀይ ከሎ ድማ እቲ ሓደ ይስቀይ እቲ ኣካላት ስለዚ ሕዋት ኣካላት ስለ ዝኾንና ኣብ ናሓድሕድና መገዝዛ ይብዛሓልና ሕዋተይ ኣብ ናሓድሕድና ምቅብባል ይኽእለልና ኣብ ናሓድሕድና እግዚአብሔር አምላኽ እዚ እንተጌርና ቤትና ክትዓብያ እግዚአብሔር ይመስገን ጎይታ ድማ ብዙሕ ነገር ክገብር እግዚአብሔር ይመስገን ስለዚ ኣብቲ ምእዛዝን መገዝዛእንሲ በረኸት ኣሎ ሓወይ ካባ ይበልፅ ትሕት ኢልና ክንጋዛዛእ ከለና ከምቲ ጎይታ ኢየሱስ ክርስቶስ እግሮም ሓፂቡ ንስኻትኩም ድማ ንሓድሕድኩም ከም ዝግበሩ ኣርኣያ ኮይኑ ንሕና ከምዚኣ ክንገብር ከለና ነቲ ቃሉ ክንእዘዝ ከለና እግዚአብሔር ይመስገን ጎይታ ድማ በዚ ባህ ይብሎ ጎይታ እንታይ ድልዎ ሓደ ግዜ ደስ ትብለኒሲ እናመሃረ ከሎሲ ኣዲኡን ሕዋቱን መፅኦም የሕዋትካ ደልይዎ ኣለዉ ኢሎሞ ኣዴኻ ትደልየካ ኣለዋ እንታይ ኢሉ ጎይታ መሊሶም ነቲ ቃል ሰሚዖምሲ ዝገብርዎ እሳቶም እዮም ኣዴትን የሕዋትን ኢሉ ኣምላኽ ደስ ትብሎሲ ነቲ ቃል ሰሚዑሲ ዝገብሮ ቃል ዳ በዚሕና እኳ ይሕዋተይ ብሓቂ ንመሃር ኣለና ትምህርትስ በዚሕና እኳ ኣነ ንገዛ እርሰይ 3,000 እመሃር ኣለሁ ቴዎሎጂ እመሃር ኣለሁ ክትብለኩም ኩሎ ሕጂሲ ንዓይ እቲ ዘድልየኒ ሕጂሲ ምንባር ይኽብለኩም ዋላ በታ ዝፈለጥናያ ንዓ ንምበር ኣሕዋተይ በብዝበፅሓናያ ንመላለስ ኣምላኽ ካብ ዘይበፅሓናዮ ኣይሓተናን ኣሕዋተይ
نتاعت زبصحنا أجن كنبر الله خلنا نقالو كنبر كلنا أملاخ بؤمت عندما يبارخنا حواتي سلازي زي أبير مسكن نقالو نتعزز نقالو حرين بل عادنا نتعزز زي أبير مرحتنا نخبر نهاجر مرحتي نمرك نعززتنا نخبر أنا بؤمت عندما برخت كلك بزي قديس اتسب كان يكون اتسب كالي يكون قد نقال أملاخ الكات إزاز زلخ نقال أملاخ الكات إزاز كلها اتبرختنا آخا يخون زي أبير مسكن ስለዚህ አምላክ ይባረክ ናይ ምእዛዝ መሰረት ቃል አምላክ ናዕለት ህይወትና ዝመራሕና መንፈስ ቅዱስ በምእዛዝ ይሕዋት ስለዚህ በምእዛዝ በረኸት ንረክብ እግዚአብሔር መስገን መእዚ ምእዛዝ ድማ አይከብድን ይልና ቃል አምላክ ንጸላእኻ ፍቅሮ ጸላእኻ እንተ ጠመየ ኣብላዕዮ ጸላእኻ እንተ ጸመየ ድማ ኣስዮ ይብለና እዚ ክንሪኦ ከለና ብስጋ ከቢድ እዩ ግን አምላክ ጸጋ ብዝሕልና ይሕዋት ጸጋ ዘብዝሕ እግዚአብሔር ጸጋ ስለዝሃበና اتقالو اتتزازاتو سي اي كبدني يلوا اسكي انببلنا مسبه مጨረሻ ደስ ቀዳማ ዮሐንስ 5:2-3 ትእዛዝ እግዚአብሔር ሲ አይ ከብድኒ ዋው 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 ተስፋ ኸበና ሁሉ ወይታ ኢየሱስ ይባረክ ቀዳማ ዮሐንስ 5:3 كل كاب كلته ناملخ نفكرو تزازاتون نحلو تتمولد أملخ كم نفكرو بزينا نفلت فغرين أملخ كات تزازاتون حلو يمو تزازاتون أي كبير يو جابير يبارك سلزي تزاز أملخ سي أي كبيرني واتي زي أبيهر تأقاب زحلنا يمو زي أبيهر سناي أملخ يبارك تناي ميجرش هادو ما خبلوكم دالي حانت تأزاز كأك زي أبيهر يبنى لهم انتهى تأزاز كيدو نبزلا فترة وانجل سباقو إززاكم على قيلنا نقول أنا زي أخي عبايت إزازيا سلازي وانجل سباقو إزد ما تإزازيو بسم أبن ولدن منفس قدسن النات مكم دك مزامور ثايك بارو سلازي ناي كلاتنا حلاف الناتيو زي أخي أبير قويتا يسكسو زعززنا أماتيس إسران شمونتن كاب 10 شمونتن خساب إسرا زلا عبايت إزاز حواتي كيدو نبزلا فترة حجون إززاكم على قزبالنا زي أخي إزازي حواتي نقولاتنا نراي مسكرنا تصقا زلو ديكون كلنا تصقا توهبنا تئزاز يامو نقبر راي قبل نحاولنا نفكر تئزازيو اتي ناملخ زي فكروسي لوسي انتي لولو مسلكم ناملخ سي فقر نديو ناملخ نفكروسي املخ تصوعينا ديو اتي ناملخ زي فكر دما انتي لولو مسلكا رغم يكون يلولو مصحف قدس علو هو صنا خبل لكم اب مصحف قدس اتي نقولتا أوه أجلسي أتي كم نفكره دعاف كيرنا برخد أتي زي فكره أرجوم يقولوا له أتي نحاو زي فكر ما أتي نحاو زي فكر كان تايل والله حساوي ويجمان تايل والله قتال نفسي والله واتي فقر انتيا تأزازيا نقالو نحلوه تأزازيو وانجيل كنسبق تأزازيو كابتن بيديو كاب تفلالي نقالو خنأزاز نقالو خنقدم تأزازيو نمرعت خنأزاز تأزازيو نسدرانا خنأزاز تأزازيو أبو خان أدي خان أخبر أدمي خان نوعي تأزازيو زعبير المسكن أمنا حدنا كنا تأزاز تأزازيو زعبير المسكن سلازي إذن تغيرنا بركة نركب إذن تغيرنا سلام يكون لنا إذن تغيرنا حرين طعم مريت نركب أنبتلنا أنت علينا دما سلامنا يوسد كوبلل نبل بزح نجر دما نايت زي مزازنا دما وتصيد فرد ما ألوه سلازي حواتي ويتا يسوس يباركم سلازي أملاخ دمت سمعنا خن جبر دس يقول جبرت تراي ديكو سمعت تراي ديكو نسي تاخن كوني دلنا جبرت خن كوني قال بزحلنا እግዚአብሔር مس يبزحلنا وشلو بزحلنا جيجناتو يكونن ግን ነጥቃሉ ድማ እዝስ ክንነብረሉ ድማ እግዚአብሔር ይደግፈና እግዚአብሔር ጸጉ ይብዛحنا ኃጢአት በአዳም መጪው ወበት ጸጋ ድማ በጎይታና ኢየሱስ ክርስቶስ ተዋሂብና ይሞ ጸጋ ይኸእል ጸጋ ንሁሉ ደው ዘብል ጸጋ ተዋሂብና ስለዘለ እግዚአብሔር አምላክ እንተ ተአዘዝናሲ ናአና በረኸቲ እግዚአብሔር ይመስገን ስለዚህ ጎይታ ኢየሱስ ይባርኩም ተሪፉልኩም ኮኸውን ተስፋ ገብር ናኸ ይባርክ ናዓውን حابب تمرت وسيلة له ممهار تراي لي كونه قالون خجبرون قويتان عيون تزاريوني حواتي تمرت صبوا تغينو ملاخ يبارك كم نتي قال دما خنبرلو سي حلفنت علينا እግዚአብሔር ይመስገን ስለዚህ ጎይታ ዝብለን እንደይ ኮነሲ እንታይ ዳ
فقد أملاك نقبر قويتها يدلنا እግዚአብሔር ይመስገን ፓስተር ሐዊና አበዝክ ጽልየና አምላክ ይባርኩም